Hello, this is Microphone Media. Please like, subscribe, and share. Thank you. سلام تعنا هابلي دهان دوعيلكم دهان دهاديركم ملع عدم زلهم سمعتنا سلام نأخذكم يخون زي مايكروفون ميدياين مايكروفون ميديا هادش سخونكم كعامن قعدهنا مساخم نالنا ناي كل شعبن مستي نايز فيت سمنا أكال كوينكم كتكتسلو سبسكرايب زي جوركم سبسكرايب كبروا لايكن شيرن غيركم نخصم وون بخبرنا عدمكم سمعتنا دقاقي من الناس اللي استزارمنا يبزعوات سبسكرايب مقبارن تا لايك تبل متواغن لما عندي سؤالنا هنا حالفو إنا قدست زغون حبريتها حزنا لكم مزينا لنا سلست عبيت زيناتات مجم بزح زينا إز وسوزر سمعتكم تقمتوا على مقريم وإذا بتقراي بقى تقبرن تأيي ناول زقرم من نقرالو خالي خم تستوسوا هزيناي مع السمعتات سنة عسرت حمشت زخبروا الليو زور حزبو ملو ناي سمعتات زذكروا الليو كلن لعلقن بزعبع محبر دوغو نستوسكم منا تستوسوا يخم تقولعا فوتوغرافو كله قريصنا نيرنا جن كتريو ويتخولن بيوتيوب سلستبهاله بتعمل جرافيك سلازخونه بتعمل زدنقص سلازخونه خرأ زجنق سلازخونه ازو channelنا عامه والعام عبيتم سبات سلازريو اي كالن سلازولنا تفوتوغرافي نريكم جن حصر زباله انتاي كم زباله بلسانو بعل تقولعا احنا نسمعكم هنا كاري ناي بريزيدنت ترامب نمنتا إزو ناي فيزا ريستريكشن ويكعام ماقب كنقبرينا إلا موسيوم وزلو سميس أوعو من منقر يقبرو ني أخررت زغانو ناي تقراي مراحتن عزازتن ماقب كنقبرن فيزا خن كلكلينا إلا مزوزلو نمنتا يكم مخانو ناوزي ناو واشنطن دي سي زركب Department of State ويكعام بإتيبيا أصواعا ناي وصا قداي منستر كيدنا نيرنا حاتيتنا يومنا تناي أفريكا ديس كنتا إزقبر زلو هزبنا بدرون ناتجفجفه من نجر زي جور هرشة من هاللو ليت بدرون سيدم ناتجفجفه من هاللو مخاين مزن دنيشن عينن تخدان تلوا بدرون ناتقاس على سؤال كخفيل زل سبون نخفرارحو ليتن كترن بهايل أير بدرونات مقالة تقرأي إن حزبنا نجنقون هاللو نو أزيو صاخم نمنتا أخم هذا نتقرأي فليخم تدالو اللهم مقعمة بسلام سويلو خفيل زنبر زلو أخي بقولنا قبرة ندومي تتأكد انتبلنا سروحو لمعات كنا لمعينا ولا لمعات نتاير أركبون يخم النالنا وينها لنا انتا أخم تقبرو اللهم إلنا يمنيرنا سمعتي تعيزك برزلو كلها تعمشتر نجيرو من الله اوف ذا ريكوردز بحال نجر الله سميت سوع نمبر زي يزقبر زل ليلم زنجرنا الله بتعمي تخكلنيا زخونه ملس بتخكل زملسلنا امريكا ان من تايا زخمزي سويل غرازا اتو مجلسي او سيازلا إلنا حسيبنا يونيرو هذا جن ملس رقمنا لنا تملس زهاونا انا واخاتم كنبلينا خالي صار درون زملكتيو زيوم كالتنون اللون عيم حسر نابلنا سلنا مسعو شعب مجرشام سنة صنيخم سمعوه هم تقول شعن لكم جن كافز جميركم لايك تزكيركم و لايك كبر وسمعته حزبنا سمع اللوه فتاون سلا انك سمع اللوه اقداسي زخون حبريتايو مخنياتهم هز فيزات خلكيلهم كم زكوينم زفلت وانا غرزيله بزح يمصحفو زلو بزح يعلللو بزح تحابيهم زنورو بانتات زغفولهم زنبر بقى وصيهم يلفلفو يم زلو ግን ስንታይ ከያታ ነገር ዚያ በጣም ንሽተይ ነገር ያኸስምዓኩም ንሽተይ ነገር እዩ ቱ መግለጽ ወጽ ዘሎ ፕሬዚደንት ትራምፕ ኮነ ኢሉ ዝገበሮ ነገር ከነስምዓኩም ኢናና ከም ትሰልኩም ላይ ጎርዎ ግን ህዝብቱ ናይ ማህበረ ደቁ ብትማ ሰማዕታትና كنذكر لنا سمعته حدر سمعتنا خبر لنا نالنا كل شعب نزارو من تدقراي تسوق له زي اتم مفزوم حبر دوق عام من نجر زي جبرو اب سرحهم اب غزኦም انهالو اوصيخا تقتيلهم ጥይተይ ተወድ እናወሉ ናብ ገደል ዝጽለፍዎም እዩ እዚ ዝገበሩ ንጌታቸው ረዳ እዮም ዝሕተቱ ንጌታቸው ረዳ ለይትን ቀትርን ናብ ኣሜሪካ ኤምባሲ እናኸዱ ውይ ዝብሉ ዘለው በሓደ መሳተይቲ መባልዕቲ ብዙሕ ነገር መቸም ካብዚ ክንጠቕሶ ዘይንደሊ ዝገብሩ ዘለው ብዓብዪ ኣሕመድ ገንዘብ እናተኸፈለሎም እዚ ብዙ ከይሕተቱ እዩ
بعلم بلسانم آمينم أنا إيه كل فيديو زقرص زنوركو أنا إيه أزنوركو أنا إيه خيط قتلو طيت يتود زلم زنوركو أنا إيه خمزي للزارب زنوركو نابل أن تزارب زنبرة زي ترجع جس بعلتهم زأمنوا على الكابس المات زسددو كي حتى يوم زقورو ذلوجن نغير الساعة كل شيء خمت نبلكم ولا قيمة تزي حزناون نغير السعيو نمنت أي نغير الساعة ندليو نغير الجميو كل شيء هذه التكنولوجيا جنهن أيو كله بريكارد أركايب مستقمت أيو نزمت لش حامتات زفتر تولدي نمنت خريقة مالتيو بنبريان نبرة خمسة قاتو هيل نبرة جرك نقول كان نتوسخ نتقدس تكونه بأكل تهز تكايد زلا نايلو مش حامت زمت تولدون كريقة أيو بفيديو ناون هلف عبرنا نسمع يتلتلنا لكم خد لكم إيه وتزوركم جن لايك وروه نداش بنور عارف نبرة نزي هنداوي مهنو هنداوي تيتا تباكل هواتي عشان نفعل ما جرى شوي نونجدي عشان نفعل شو عايزوا أجوا موتوال የባዕድ ሆነ ውስጥ ወራሪያን በትግራይ ህዝብ ላይ ያልተነገረ እንደሆነ እንጂ ያልፈጸሙት አሰቃቂ ግፍና በደል የለም። የፋሽስቱ ቅጥረኛ ሰራዊት 25ኛ ክፍለ ጦር አንደኛ ብርጌድ ማህበረ ዴጎ በተባለ አካባቢ የፈጸመው አረመኔያዊ ግድያ በምስል ተደግፎ መሰራጨቱ ተከትሎ ብዙዎች ያስደነገጠ የወቅቱ መነጋገሪያ አጀንዳም ሆኖ ነበር። የአረመኔው አሰቃቂ ግድያ የአይን እማኝ ብቻም ሳይሆን የተፈጸመውን አሰቃቂ ግድያ በካሜራው ሲቀርጽ የነበረው የሰራዊቱ የካሜራ ባለሙያ ስጦታው አለማየሁ 43 ንጹሃን ተጋሩ ሲገደሉ በአይኔ በብረቱ ተመልክቻለሁ ይላል። የ5ኛ አንደኛ ብርጌድ ካሜራማን ነኝ። ያው ስሜ ስጦታው አለማየሁ ይባላል። ያው በማህበረ ዴጎ ላይ የተፈጸመው ድርጊት በሰዓቱ በቦታው እኛ ነበር። የ5ኛ አንደኛ ብርጌድም እንዳ ተቃላይ እንዳ 5ኛ እዛ ነበር። ያ ድርጊት የተፈጸመው በ5ኛ ክፍለ ጦር ነው። በሰዓቱ ክፍለ ጦር አዛዥ የነበረው ኮሎኔል ሶፊያን ይባላል እና ይሄ ድርጊት እነዛ ሰዎች በሰዓቱ የተገደሉት እኔ ማቃቸው 43 ሰዎች ናቸው። ስጦታው አለማየሁ ሁኔታው ሲያብራራልንም የ5ኛ ክፍለ ጦር አዛዥ የነበረው ኮሎኔል ሶፊን ለክፍለ ጦሩ ዘመቻ ኃላፊ ለነበረው ሻለቃ ታምራት መምሪያ ወረደም። መምሪያው ንጹሃኑ እንዲረሸኑ የሚያዝ ነበር። የብርጌዱ አዛዥ ኮሎኔል ተስፋዬ ብርኬሳም ትዕዛዙን አሜን ብሎ ተቀበለ። የሰራዊቱ አባላት ሴቶችም ጠራ። እንዲረሸኑ በተወሰነባቸው ንጹሃን ተጋሩ እንዲደፋፈሩም ሴቶቹ ግድያውን እንዲፈጽሙ ሲደረግ አሰቃቂ ግድያው እንዲቀርጽ ደግሞ ለታሪክ ነጋሪያችን ታዘዘም። ሶፊያን ቀጥታ መደብ አወረደ ለታምራት ማለት ነው። ታምራት ማለት የክፍለ ጦሩ ዘመቻ ነው። ዘመቻ ኃላፊ የነበረ ሻለቃ ነው እና እንዲገደሉ መምሪያ አወረደለት። የኛም ብርጌድ አመራር ነበረ ተስፋዬ ብርኬሳ ይባላል። ኮሎኔል ነው ተስፋዬ ብርኬሳ ይባላል እና በሰዓቱ እሱ ነበረ። እኛ ቦታችን የተገደሉበት ቦታና እኛ ያለንበት ቦታ በጣም ሩቅ ነበረ። ቦታ ይዘው ነበር እንዲክብ የነበር ነው። መድፍ ተጠበቃ ላይ ነበርን። ስታፋ ብቻ ናት የነበረችው የብርጌድ አንድ ስታፋ ብቻ። ከዛን እና እነዚህ ሰዎች እንደመጡ ሊገደሉ ከዛን ሴቶች በዚህ ግድያ ላይ እንዲደፋፈሩ ሴቶች ናይንጡና አለ። እኔን ነው ነበር ይላከኝ። በሰዓቱ እኔ ካሜራ ነበር። አንተም ቪዲዮን ይዘህ ትቀርጻለህ ለቪዲዮ ግባት ይሆናል ብሎ እሱ እንትን አለኝ። ከዛን እሺ ብዬ ሄድኩ። ከዛ በሰዓቱ የገደሏቸው ክፍለ ጦር ዘመቻ አጃቢ የነበሩት እና የሶፊያን አጃቢ የነበሩት እና ሴቶች ነበሩ በዚህ ግድያ ላይ የተሳተፉት። ጊዜ ፈራጅ ነው። የ5ኛ ክፍለ ጦር በትግራይ ሰራዊት ተመቶ ሲደመሰስ ግማሾቹ ተበትነዋል። ሌሎቹ ደግሞ ደመከል በሆነው በየበረሃው ቀርቷል። እንደ ስጦታው እድል ያገኙት ደግሞ ተማርከዋል። አሁንም ቢሆን እኔ ቪዲዮ ቀርጫለሁ። የሰዓቱ የነበሩ አመራሮች አሁን ላይ የሉም። ይህን ድርጊት ያስፈጸሙትም የፈጸሙትም የሉም። እኔ ማቃቸው በሰዓቱ በግዳጅ የጭላ ግዳጅ ላይ ነው የተሰዉት። ግማሽ የት እንደገቡት አናጣን። በሰዓቱ ተበታትነን ስለነበር
አልተገናኘንም ነበር። የፋሽቱ ቅጥረኛ ሰራዊት በትግራይ ህዝብ ላይ እንዲፈጽሙ የተሰጠውን የጥፋት ተልእኮ ተቀብሎ ህዝቡ ላይ ስላደረሰው በደል እንኳንስ የደረሰበት የትግራይ ህዝብ ለፈጻሚዎቹ ራሳቸው እንኳን ለመንገር ይከብዳቸዋል። አሁንም የትግራይን ህዝብ ከዚህ የበለጠ ነገርም ያደረጉ ሊኖሩ ይችላሉ። አሁንም ብዙ ተበደላለች ትግራይ። እዚህ ይቅርታ ነው አሁንም እየጠየቅን ያለ ነው። ከትጥቆች አጠቃላይ የነበረ ስብላን መግደል አስከፍተናል በድነላን በጣም ይዘሐዝን እውነት ንምዝራብ ክትዛረቡን እንኳን ንኽትሪኦ ንኽትሰምዑውን ብጣዕሚ ዘዝግንኒ ሰማዕቲ ፎቶግራፍ እንተንሪአኩም ህፃናት ቆልዑ ምንም ነገር ዘይፈልጡ ከምዚኦም ዝመሰሉ ሰደዱ እዮም እንግዲህ ይረአኹም ኣብ ኣዲስ ኣበባ ኮይኖም ህዝቡን ህዝቢ ይጥመየር ገፍ ንሕና ጫትን ኣልኮልን ካብ ረኸብና ንሽትን ካብ ረኸብና ይግድሰናን ይናወሉ እዚ ኩለይ ነገር ከዓ መሕሊፎም ብለይቲ ምስ ማስረጅኦም ምስ ኩሉ ነገር ተሰይዶም ዘለው ማለት እዩ ግን ኣየምልጡን ሓደ መዓልቲ ክሕተቱ እዮም ኣብ ቀረባ እዋን ያው ርሑቕ ይኸውንን እዚ እናርኩ ናብቲ ዝቕፅል ክወስደኩም ሰማዕቲ ናብቲ ዝቕፅል እንትንሓልፍ ተለና ፕረዚደንት ትራምፕ ከምቲ ትፈልጥዎ ኩሉ ሻዕ ወይ ከዓ ዘይትፈልጥዎ ኩሉ ሻዕ ዝምነያ ኩሉ ሻዕ ኣብዛ ህይወቱ ዝምነያ ኖብል ፒስ ፕራይዝ እያ ሽልማት ዓብይ ኣሕመድ ተሸለማ ከመ ዓይነት ክሽለም እዩ ዝደሊ ናይ ሰላም ሽልማት ክሽለም እዩ ዝደሊ እዚኣ ንምግባር ዘይተጻልኡ ተጻልኢኹም ኢኹም ሞ ንዑ ተዓረቑ እናባለ ዘይገበሮ ነገር የለን ሕዚ ታ ኩሉ ነገር ክትፍፅመለ ትኽእል እያ ኢሉ ሓሲብዋ ዝኒሆ ብዙሕ ድራማ ገና ክስማዕ እዩ ግን ንምንታይ ኢኹም ዘሊልኩም ህዝብና ዝኩለይ እናተሳቀየ ዝኩለይ ዓገብ በደል እናበፅሖ ብድሮን እናተጨፍጨፈ ምንም ነገር እንቅስቃሴ ዘየለ ምዃኑ እናፈለጥኩም ንምንታይ ኢኹም እዚ ነገር እዚ ወፂኡ ዝኒሆ ኢልና ሓቲትና ነይረ ባዕለይ ከይደ ነይረ ናፍቱስ ዲፓርትመንት ኦፍ ስቴት ኣብዚያው ዳውንታውን ዲሲ ዩት ቢሮ እቲ ሃውና መልሲ ግን ስሙና ከይትጠቕሱና ስሙና እገለ ከይትብሉና ኦፍ ዘ ሪከርድ እዩ ማለት ስሙና ከይትፀጉዑና ግን እዚ ተገይሩ ዝኒሄሲ እዚ ስለ ዝድለ እዩ ፒስ ፕራይዝ ክረክብ እንታይ ክግበር ኣለዎ ንዓብይ ኣሕመድ ዝሕጉስ ቁርተይ ክግበር ኣለዎ እምበር እገለን ይተባሃለ ካብ ትግራይ ናብ ኣሜሪካ ዝመፅእ ብዙሕ ሰብ የለን ብፍላይ ኣብ ስልጣን ዘለው ምንም ነገር እንፈልጦ ኣብዚ ኣሴት ወይ ከዓ ንብረት የብሎምን ስለዚ ብዙሕ ዘጨንቕ ነገር የለን እንታይ ዘተሓሳስበኩም ነዚ ነገር ሲ ዝኩለይ ዕግርግር እናገበረ ዝኩለይ ድሮናት እናሰደደ ዝኩለይ ክስታይ እናበለሲ ወይ ሓዊስኩም ከምቲ ካሊእ ግዜ ትገብርዎ ኩልኹም ኣብ ኢትዮጵያ ዘለኹም ኣብ ትግራይ ኣብ ኢትዮጵያም ዘለኹም ዕረፉ ዘይተባሃለሉ ንምንታይ እዩ እዚ ዝኾነ ኢልካ ንዓብይ ኣሕመድ ንምእንቲ ክላሳለስ ንምእንቲ እሺ ክብሎ ንምእንቲ ተኣባይ ንምእንቲ ክሸጣ ቅድመ ህዝቡን ኮሽ ተሳውሱ 10 ግዜ እናወፀ ናብ ሚድያ ጌታቸው ረዳቱ ጌታቸው ብሂወት እናሃለዎ ማለት እዩ እዚ ኣለድ የለን ያው ንስኻትኩም ፍረድዎ ተሰዊኡ እንተ ዝኸውን ከም ንስዩም መስፍን ናብ በረኻ እናሃለዎ ክንደይ ዝኣክል ጀግና ተባሂሉ ንዘለዓለም ክነብር ከም ዝነበረ ኩልኩም ትግምትዎ ኢኹም ምክንያቱም ሳኒታይዘር እናበልና ዘይንገብሮ ነገር ይነበርናንያ ሚድያ እኮ ዓብይ ሓይሊ ኣለዎ እዩ ስለዚ ኩሉ ነገር ጌታቸው ዝነኽኦ ወርቂ እዩ እናልና ያ ንዛረብ ነርና ጅግና እዩ ሂሮ እዩ እናልና ንጻድቃነ ምኖም ንኻልአት ግን ከ እዚ ኩሉ እዚኦም ኩልኦም ዓጋብን በደል ዘውፅሑ እንታይ ቀሪ ሕሊፎም ሰደዱ እዮም ሕዚ ንኣንሳቶም ዘይተሓተቱ ሲ ከመይ ጌርኩም ኩነ ትግራይ ተሓቱ ትግራይ ምንታይ ኣድልዩ እዩ ኢልና መሰልና እሞ ነግረኩም ደየልናን እዚ ምንም ዝተሓሳሰብ ነገር የብሉን ስኡልካ ኒ ሓደ አልሲሲ ናይ ግብጽ መራሕን ናይ ኣሜሪካ መራሕን ኣብ ፈረንሳይ ተራኺቦም ነይሮም ኣብቲ G7 ስብሰባ ተገይሩ ዝነበረ ዝሓለፈ ሰሙን ሕዚ ከመይ ጌር እንተገበርና ኢና ኩሉ ነገር ክነስተኻኽሎ ንኽእል ኢሎም ተመኻኺሮም ዘውፅዎ ነገር እዩ እምበር ዝኸልከል ነገር የለ ዝኣቱ ነገር የለ ኩሎም ፅኢሎም ወፂኦም ሕዚ ሓንካሰ ይቐሪ ግዛዕ ይቐሪ ውረይ ይቐሪ ገለ ይቐሪ እናወፀ ዝዛረብ ዘሎ ምንም ከጨንቐኩም ኣይግባእን سؤالك ألف خبدام سؤالهم دقاقمهم سلسة تزاروا زماس حانتيت نجار يلن من يهزنا وزنا أمريكا الدورس ينديو ويس أمانيل ديو وي تم جنرال مقبي ديو ناو أمريكا من يخمس سنيرو تهجبر لهم فيزانا أمريكا
سموم كعمتي أي تصوعن سؤال مخررت إيه توهيل زلوا واجا خمزة يقولوا شعيكم تريوا يمزلنا زلوا سلزي كتحسوا له يقولكم سؤال كاني عبي أحمد جن نانو ناتو خراخور أبا بيجي ميديا النواس وزارة وزلوا نا أتم جن كوار عم حام كوين ومنه يفلتوا أيام ستمون تما أمر زلوا يفلتوا أيام جن نتهز من نجار عدنا جروا بلو وتزاروا بعرا ولا ديلكم تزاروا وصاص قلو أو بربرة ميت تاجور لنا من تقطع متورة توهيل من زوري زلوا سلزي زي خد حساسبكم عيبلون يلا من أيام زي ناتي كونن كتتا كافتو Department of State زروحو كوو أبزي واشنطن دي سي زرلو زروحو كو إذن أقرأكم زرلو بعيني بإذنيس بعيني رئي بإذنيس سمع خوو مالتي تزارو انتو اللي زروحو خوو مالتي زتنا قرن مالتي نحطو زحاتت كوو زمالسو خوو مالتي فلزي كاوزين العالم من زئمن نقري لن مالتي زي النار كنا فتسو صرا دوران نخيط سمعتي صرا دوران تقرأي صرا دوران تزهلوا أخم زي مقابرتكم زي مقابرت لهم حدا بتعم زقرمكم تاي كم مخان تفلتوا ليهم سمعتي هذا كلنا عالم محبرة سوا قريمون نسي زين كلنا أوروبلان نام مقالات نخدا عقر كريف لالله يزور الله دمسي اسمع الله درونات يزور الله نساتهم ك سويلم تميلم تايقور الله سرحم سرح الله يكبر الله دراج ولا لمعات كنقبرينا يبللو خربت وحد ما إيه ما تصمو ندالو تبزلت مريت كي تفي وللو زورر زل نجر يستخاخل اللو بالسجنا زخفل زلو باندات يأري ومي إلى أموام اللو سويلك أبي بيروم تأكيبه تأيس بني رعبي أحمد درون دحر سديدة قلنا دحر غير كان نزار كان نجيتاچو زفار وزن نور بتاع بس الزفار خنا ورث لزدولي هافت سلزلوم نبرس سلزلوم بقى درون ناس اللي كفر رحيم جنك بالا حنت نجر أزين تأزر إياكم حدا صار درون أفتد لايز هون نجر كتر إيوهم على بقى 100% تتأممون على كابي ما بسيموا ببي معدقموا من يهبوا مجزعم زعزيز نهلكم تهجر لنا ترحيها اللو يكون عندي سمعتي تفلتينا جن سو ما بعلز مسلوه نجر يلن زجبرس إنه هو ينجرن يبهال باي ولدنا كل نجرتهم ولدنا زاروا صبايو تعبي نجر جن تعبي نجر زريكم منم أبا تجراي أبا ملو تجراي مغلم يكون أفسم يكون شرام يكون قلم يكون درن مسألة أي مسألة منم تزور تخيل الله عابي يا حمد نما أني تجراي أعطي خواجة خلاتم دليتم يبلون دليت قال له قد كلات يبلون مهنياتم ببي جرح عليفو يعني عرف هل يفتي ودرك عمل له نفانو إن أولان زي كعلى ندي سبعة خي مسؤول مئتي مترو مالت 100 كيلومتر رحقت راديوس حصار وانا اديس ابابا نابلس نتግራይ ክመጽኡ ኢልኩም ኣይትሕሰቡ ስለዚ ጸረ ድሮን ኣሎ ድዩ እንታይ ዳ እየም ዘይጥቀመሉ ከምዚ ከገለመለኸ ይብለሉ ኣብ ኩሉ ጸረ ድሮን ክትቀምጥ ኣይትኽእልን ኢኻ ምክንያቱም ዓቕሚ እውን ኣለኹም ትፈልጥዎ ዓዲካ ግን ክውሰኽ እዩ ሕዚ እውን ወስኹ ንብለለና ክውሰኽ እዩ ብዝተፈላለየ ኣንፈት ይኣቱ እዩ ኣይትጠራጠሩ ክሕጉሰኩም ይግብኦ እዚ ናልክ ሰማዕተይ ኩሉ ትዝወረ ዘሎ ኾነ ኢልካ ሞራልና ንምውዳቕ ንስንሳትና ንምፅላእ ንፀመራሕትና ንምፅላእ ህዝብና ንኽርዕድ ተስፋ ንኽቆርፅ ኣርእስቲ ንምቕያር እዩ ትኩሉ ንሕና ሓንትን ከይንዛሃዝ ትማል እንታይ እናተዛረበ ተውዒሉ ኩሉ ምዕራብ ትግራይ እናበለ ይኮነን ውዒሉ ኩሉ ቪዛያ ተኸልኪሎም እዚኣ እዩ ዝደለየ ዓብዪ ኣሕመድ እዚኣን ስለ ዝገበሩለኸ ዝበልዎ እሺ ክብል ይኽእል ንምንታይ ከም ዝተገበረለኻ ኢሉ ዝዛረቡን የለን ቅድሚ ሕዝስ ናብዚ ናብ ኣሜሪካ ሰዲዱ ኣስማዕምዕና ኩሉ ነገር ዝተወድአ ኣስማዕምዕና ኢሉ ምስ ትራምፕ ተስማዕሚዖም ኣብቲ ናይ መጀመርያ ግዜ ናይ ትራምፕ ግዜ ኩሉ ዳርጋ ሸይጥዎ ነይሩ እዩ ሸይጥዋ እዩ ኣባይ ሸይጥዋ መፅኡ ገለመለም እናበሉ ንጌታቸው ምዝራብ ምስ ጀመሩ ብሂወት እናሃለወ ጌታቸው ማለት እዩ ብድሕሪኡ ኸ ጠጠው ኣቢልዋ ተመውዚ መፅኦም ዝነበሩ ንዶክተር ስለሺ ገለመለ ዝነበሩ ናብ ዲሲ መፅኦም ዝነበሩ ንዑ ተባሂሎም ተመሊሶም ንዓዶም ኣትዮም ማለት እዩ ንምንታይ ኩሉ ሰብ ውይ ስለ ዝበለ ኣባይ ናይ ህዝቢ ንብረት እዩ ዓብዪ ኣሕመድ ክሸጦ ይኽእል ክልውጦ ይኽእል ገለ ክገብሮ ይኽእል ብህዝቢ ዝተሰርሐ ግድብ እዩ ታሪኻዊ ዝኾነ ግድብ እዩ ከፍርሶ እየ ሲብል ደ የለን
ኣፍሪሰሲዩ ወያነ ግብፂ ሻዕብያ ተኣኪቦም ፋኖ ኮይኖም ኣፍሪሶምዎ ተሓባቢሮም ኢለ ንኣኣቶም ንህዝቢ ኡይ ክብል እየ ካብኡኸ ኩሉ ዓኸን ትፍኩሎም እዩ ካብ ኩሉ ንላዕሊ ከዓመ ኩሉ እቲ ናይ ኢትዮጵያ ህዝቢ ምሳይ ጠጠው ኢሉ ንኣኣቶም ክነጥፍኦም ኢና ከምቲ ናይ ሰሜን እዚ እንትበሃል እንተሎ ናብ ትግራይ ዝወረረ ክኸደለ እዩ ዝብል ሓሳብን እምነትን እዩ ዘለዎ ግን ኣይኾነሉን ሰማዕተይ እዚ እናዋልኩ ኣብቲ ዝቕፅል ክሻዕ ንራኸብ ሕፅር እናበልና እቲ ቪድዮ ስለ ነምፅበር ብጣዕሚ ብዙሓት ነገር ይመፁ ኣለው እዮም ግን ኣከታቲልና ሕፅር እናበልና ክንሰደልኩም ኢና ከምቲ ዝበልናኩም ሰብስክራይብ ዘይገበርኩም ሰብስክራይብ ገበሩ ላይክን ሼርን ጌርኩም ወፁ ድሓን ዋዕሉ ቻው